ሰላም ክርስቶስ ምሳኹም ይኹን፣ ክቡራት ተኸታተልቲ ናይዚ መደብ። ኣብ ዝሓለፈ ፓስተር ሙሴን ፓስተር መስፍንን ማሕበር ክርስቶስ መን እያ ዝብል ሕቶ መሊሶም ነይሮም። ሕጂ ኸኣ ድሕሪኡ ስዒቡ ዝመጽእ ሕቶታት ክምልሱ ኣብዚ ኣብ ስቱድዮና ተረኺቦም ኣለዉ። እንኳዕ ደሓን መጻኹም። ደሓን ጸናሕኩም። እምበኣርከ ምሕደራ ማሕበር ክርስቶስ መን እያ ዝብል ርኢና ነርና ኢና ኣብ ዝሓለፈ። ሕጂ ኸኣ ምሕደራ ቤተ ክርስቲያን ስነ መለኮታዊ ወይ ከዓ ቴዎሎጂካል ሕቶ ድዩ ኣይኮነን ዝብል ሕቶ ሒዘልኩም መጺአ ኣለኹ። ፓስተር መስፍን ብኣኻ ክጅምረ። ሕራይ፣ እግዚኣብሔር ይባረካ፣ የቐንየለይ። እቲ ሕቶ ምሕደራ ቤተ ክርስቲያን ስነ መለኮታዊ ሕቶ ድዩ ወይስ ኣይኮነን፣ ወይ ቴዎሎጂካል ሕቶ ድዩ፣ ወይ መጽሓፍ ቅዱሳዊ መሰረት ዘለዎ ሕቶ ድዩ ወይስ ኣይኮነን ዝብል እዩ። እቲ ምሕደራ ቤተ ክርስቲያን ክንብል ከለና ካብ መጽሓፍ ቅዱስ ዝወፀ፣ ምስ መጽሓፍ ቅዱስ ዝተተሓሓዘ ሕቶ፣ ስነ መለኮታዊ ሕቶ ከም ዝኾነ ንጹር እዩ። ምኽንያቱ ኣብ መጽሓፍ ቅዱስ ክንርኢ ከለና እቲ ምሕደራ ኣብኡ ኣሎ። እተን ዝነበራ ቀዳሞት ማሕበራት ቸርች ጋቨርንመንት ነይርወን እዩ። ምምሕዳር ናይ ቤተ ክርስቲያን ነይርወን፣ መራሕቲ ነይሮመን፣ ኣካየድቲ ነይሮመን፣ ተመራሕቲ እውን ከም ዝነበሩ ኢና ኣብቲ መጽሓፍ ቅዱስ እንረክብ ማለት እዩ። ስለዚ እቲ ምሕደራ ቤተ ክርስቲያን ስነ መለኮታዊ ሕቶ እዩ። ስነ መለኮታዊ ሕቶ ኣይኮነን እንድሕር ኢልና፣ ኣብ መጽሓፍ ቅዱስ ኬድና ከመይ እየን ዝመሓደራ ነይረን ኢልና ክንርኢ ንኽእልን ኢና ማለት እዩ። መምርሒ እውን ኣየድልየናን እዩ። ከከምቲ ዝደለናዮ መምርሒ፣ ከከምቲ ዝደለናዮ ምምሕዳር ክንገብር ንኽእል ኢና ማለት እዩ። ግን ከምኡ ኣይኮነን። መጽሓፍ ቅዱስ ንጹር ዝኾነ ምምሕዳር ቤተ ክርስቲያን ከም ዘሎ ይነግረና እዩ። ስለዚ ስነ መለኮታዊ እዩ ማለት እዩ። ፓስተር ሙሴ? እወ፣ ኣነ እውን ስነ መለኮታዊ እዩ ክብል፣ ምኽንያቱ ኣብ መጽሓፍ ቅዱስ ይኹን ኣብ ታሪኽ ቤተ ክርስቲያን ንቤተ ክርስቲያን ኮነ ነታ ብቴዎክራሲ ዓይነት ምምሕዳር ትኸይድ ዝነበረት እግዚኣብሔር ዝጸውዓ ሃገር እስራኤል እውን እንተኾነ ምምሕዳራት ነይርዋ። መራሒ ነይርዋ፣ ቀዳማይ መራሒ፣ ኣብ ትሕቲኡ እውን ካልኦት መራሕቲ ነይሮማ። ከም ኣብነት እንተ ደኣ ጠቒስና፣ ሓሙ ሙሴ ንሙሴ ከማኽሮ ከሎ፣ መራሕቲ ናይ 50፣ መራሕቲ ናይ 100፣ መራሕቲ ናይ 1000 ከም ዝገበረሎም። ኣብ ሓድሽ ኪዳን እንተመጺእና እውን፣ ኤፌሶን 1:22፣ ክርስቶስ ኣብ ልዕሊ ኩሉ እግዚኣብሔር ከም ዘርኣሶ፣ ንማሕበሩ እውን ከም ዝወፈዮ ይነግረና። ኤፌሶን 5:22 እውን ከምኡ ርእሲ ማሕበሩ ምዃኑ የሱስ ክርስቶስ ይነግረና። የሱስ ክርስቶስ ርእሲ ማሕበር ኮይኑ፣ ንማሕበር እውን ኣገልገልቲ ከም ዝሃባ፣ ኤፌሶን 4:11፣ ነቢያት፣ ሃዋርያት፣ ወንጌላውያን፣ ጓሶትን መምሃራንን ገይሩ እውን ከም ዝሃባ ንርኢ ማለት እዩ። ስለዚ ኣብ ብዘሎ መጽሓፍ ቅዱስ እተን ማሕበራት ከመይ ይምርሓ ከም ዝነበራ እንተ ደኣ ክነጽንዕ ጀሚርና እውን፣ መራሕቲ ከም ዝነበርወን ቅርጺ እውን ከም ዝነበሮ ኢና ካብ ቃል ኣምላኽ ንርኢ። ስለዚ ኣብኡ ካብ ረኸብናዮ ስነ መለኮታዊ እዩ። Thank you። ጎይታ ይባረኽኩም። ድሕሪኣ ሓንቲ ሕቶ ኣላትኒ። እምበኣርከ ምሕደራ ቤተ ክርስቲያን ስነ መለኮታዊ ከዓ መጽሓፍ ቅዱሳዊ ንብል እንተ ደኣ ሃሊና፣ ከምዚ ፓስተር ሙሴ ክትገልጾ ዝጸናሕካ ከኣ ካብ ብሉይ ኪዳን ኣትሒዙ ዝነበረ መስርሕ እንተ ደኣ ኮይኑ፣ እታ ሓዳስ ናይ ሓድሽ ኪዳን ቤተ ክርስቲያን ካብ ትጅምር እውን ኦልሞስት 2000 ዓመት ኮይኑ ኣሎ። ስለዚ ኣብ ታሪኽ ቤተ ክርስቲያን ዝተራእዩ ምሕደራ ቤተ ክርስቲያን ሲ እንታይ እንታይ ይመስሉ? ነዚ ኩሉ ዓመታት ቅድሚ ሕጂ ኣብ ታሪኽና ስኒ፣ ፓስተር ሙሴ ብኣኻ ክጅምር እየ ኣብዚኣ። እንታይ እንታይ ይመስሉ? ወይ ድማ እንታይ እንታይ ዝበሃሉ ኣመሓዳድራ ቤተ ክርስቲያን ተራእዮም ክሳብ ሕጂ? ካብቲ ቀዳማይ ክፍለ ዘበን ጀሚርና ክሳብ ሕጂ ዘለናዮ ምምሕዳር ቤተ ክርስቲያን ዝተራእየ ኣብ ታሪኽ ግጉይ ክኸውን ይኽእል፣ ቅኑዕ ክኸውን ይኽእል፣ ኣብኡ ይበጻሕናን። ግን እተራእየ እንተ ደኣ ክጠቅስ ኮይነ፣ ንኣብነት ሕጂ ኤፒስኮፓልያን ዝበሃል ዓይነት ምምሕዳር ኣሎ። ቀንዲ እዚኦም ከም በዓል ሮማን ካቶሊክ ቸርች፣ ከም በዓል ኦርቶዶክስ ምብራቕ፣ ከም በዓል ዩናይትድ ሜቶዲስት ዝበሃሉ፣ ከም በዓል ኣንግሊካን ቸርች ናይ ዓዲ እንግሊዝ ማለት እዩ። እዚአን ሕጂ ኤጲስቆጳዊ ወይ ኤፒስኮፓልያን ይብልዎ። ካብቲ ኤጲስቆጶስ ዝብል ቃል ኣብ ቃል ኣምላኽ ንረኽቦ፣ ኣብ ቀዳማይ ጢሞቴዎስ ምዕራፍ 3፣ ከምኡ እውን ኣብ ኤፌሶን 20:17፣ 28 ንረኽቦ ኢና። ካብኡ እዩ ዝጅምር እቲ ቃል። ኤጲስኮፓልያን ዝበሃል ዓይነት ምምሕዳር ኣሎ። ካልኣይ እውን ፕሪስቢተርያን ዝበሃል ኣሎ። ሳልሳይ ኮንግሪጌሽናል ወይ ከዓ ብጉባኤ ዓይነት ዝምራሕ ኣሎ። ራብዓይ ከዓ ኣብ ቀረባ እዋን ኣብ 20 ክፍለ ዘመን ኣቢሉ ኣብቲ ምጅማር ዝጀመረ ጉስነታዊ ወይ ከዓ ፓስቶርያል ዓይነት ምምሕዳራት ኣሎ። ካልእ ደቀቕቲ ክንቆፅሮ ዘይንኽእል እውን ኣሎ። ግን እቲ ቀንዲ ዓበይቲ ሜጀር ዝበሃል ምምሕዳር ቤተ ክርስቲያን ኣብ ታሪክ እተረኣየ እዘን ኣርባዕተ እዚአን እዩ። እተን ቀንዲ ኣብ ታሪክ ዝተረኣያ ሰለስተ እየን። እታ ራብዓይቲ ዳሕራይ ዝመፀት እያ። ኣብዚ ከምዚ ሕጂ ፓስተር ዓይነት ዝበሎ ምዃና። እወ፣ ሕጂ እቲ ኤጲስቆጶሳውያን፣ እወ። ጉስነታውያን፣ ሽማግላውያን ዝበሃላ ማለት እዩ። እቶም ሽማግላውያን ፕሬስቢቴርያን ዝበሎም ማለት እዩ። ኤጲስቆጶሳውያን ከዓ እቶም መጀመርያ ዝበሎም ዝጠቐሶም፣ እቶም ኮንግሪጌሽናል ዝበሃሉ ጉባኤያውያን ተባሂሎም ዝፅውዑ እዞም ሰለስተ ቀንዲ እዮም። ዋላ ሕጂ ብዝኾነ መፅናዕቲ ክትወስድ ከለኻ እወ። ናይዞም ሰለስቲኦም ብቐሊሉ ከድካ ረኺብካ ብዛዕባ ምምሕዳሮም እንታይ ከም ዝኾነ ኩሉ ክትረኽቦ ትኽእል ኢኻ። እቲ ዳሕረዋይ ፓስቶርያል ወይ ከዓ ጉስነታውያን ተባሂሉ ዝፅዋዕ ራብዓይ ግን ኣብ ዳሕራይ ኣብ 20 ክፍለ ዘመን ዝመፀ ኮይኑ ብዛዕባኡ ተንብቦ በብዓይነቱ ዝኾነ ዓይነት ኣመሓዳድራ ኢኻ ትርኢ። ኮመን ዝኾነ ነገር ኣሎ፣ ግን ከምቲ ናይተን ካልኦት ፅቡቕ ሶሊድ ዝሓዘ ፍሉጥ ዝኾነ ኣይትረኽበሉን ኢኻ። ሕጂ ኣብዚ ዳሕረዋይ ሕጂ ከም እንሪኦ እቶም ፓስቶርያል ባዕሎም ንገዛእ ርእሶም እወ። እቲ ምምሕዳሮም እናቐየሩ ናብ ኤጲስኮፓል፣ ናብ ፕሬስቢቴርያን፣ ናብ ኮንግሪጌሽን። ኮንግሪጌሽናል እናኸዱ እዮም፣ እናተመልሱ፣ ባክወርድ እናተመልሱ እዮም። ስለዚ እቲ ፋውንዴሽን ሰለስተ ክኸውን ከሎ እቲ ራብዓይ ግን ተወሲኹ ዝመፀ ኣብ ዳሕራይ ክፍለ ዘመን ዝሰዓበ እዩ ኣብቲ ታሪክ ቤተ ክርስቲያን ማለት እዩ። እወ፣ ሕጂ እቲ ቀንዲ ዝፈላለዮም ነገር እንታይ እዩ? ኣብ ኣመራርሕኦም ድዩ? ኣብቲ ዝኸድዎ ኣካይዳ ድዩ? መሪሕነት ናቶም ከመይ ይመስል? ሓደ ብሓደ እንተትገልፁልና። እታ ቀዳመይቲ ጀሚርዋ ፀኒሑ ፓስተር፣ እተን በቲ ኤጲስኮፓል ዝምርሓ እወ። ቤተ ክርስቲያናት ከም በዓል ካቶሊክ፣ ከም በዓል ኦርቶዶክስ ተዋህዶ ቤተ ክርስቲያን፣ ከም በዓል ኣንግሊካን፣ እዚ ናይ ዓዲ እንግሊዝ ዝበሎ፣ ከም በዓል ሜቶዲስት ዝበሎ፣ እዚኣቶም ኩሎም ብኤጲስኮፓል እዮም ዝምርሑ። ማለት እቲ መራሒ ከም ኤጲስቆጶስ ወይ ከም ጳጳስ ኮይኑ ዝመርሕ ሓደ እዩ ማለት እዩ። እቲ ሓደ ክመርሕ ከሎ ንሱ እዩ ናይ መወዳእታ ስልጣን ዘለዎ። ንሱ ክሸይም፣ ክስዕር፣ ክልውጥ፣ ክዕሪ ናይ መወዳእታ ሓላፍነት ዘለዎ ንሱ እዩ ማለት እዩ። ንሱ እዩ ካብ ኣምላኽ ተቐቢሉ ነቲ ህዝቢ ዝመርሖ ኢሎም እዮም ዝኣምኑ ማለት እዩ። ሕጂ ፍልልይ ኣሎ። ኣብቲ ድሕሪኡ ዘሎ እንተ ደኣ ኸድና፣ ፓስተር ሙሴ ክገልጸልና ክእል እዩ። እቲ ድሕሪኡ ዘሎ ፕሬስቢቴርያን ሽማግሌውያን ዝበሃሉ ድማ ብኸመይ መልክዕ ይመሓደሩ? እቲ ስልጣን ኣበይ እዩ? ሕጂ እቲ ፍልልያ እቲ ስልጣን መን እዩ ሒዝዎ ዘሎ እዩ። ኣብቲ መጀመርያ ሕጂ ዝበልናዮ እቲ ስልጣን ኣብቲ ጳጳስ እዩ ማለት እዩ። እቲ ጳጳስ ድማ በቶም ካርዲናልስ እዩ ዝምረጽ ማለት እዩ። ምስ ተመርጸ ግን ናይ መወዳእታ ወዳኢ ንዝኾነ ይኹን ወሳኒ ንሱ እዩ። ኣቕሽሽቲ ይሸይም፣ ካልእ ሓላፍነት ዘለዎ ንሱ እዩ ኣብቲ ሓላፍነት ዝሸመካ ማለት እዩ። እዚ ናይ ኤጲስቆጳል ኢና ንብል ናይ ዘለና። ኤጲስቆጳል። እወ። እቲ ኤጲስቆጳል ባዕሉ ድማኒ ከውርደካ ስልጣን ኣለዎ ማለት እዩ። ኣብቲ ናይ ካልኦት ተኸይድና ከዓኒ ከከምቲ ናቶም ዝኾነ ኣመሓድራ ፍልልያት ኣለዎ ማለት እዩ። ኣብቲ ፕሬስቢቴርያን እንተኸይድና ንዑ ዝኾነ መምርሕን ኣካይዳን ኣለዎ። ኣብ ኮንግሪጌሽናል እንተኸይድና ከዓ ንዑ ዝኾነ ኣካይዳን መምርሕን ኣለዎ። እቲ ስልጣን ኣበይ እዩ ዝዓርፍ? እቲ ናይ መወዳእታ ስልጣን። እወ። ኣብ ፕሬስቢቴርያን እንተኸድና፣ ኣብ ኮንግሪጌሽናል እንተኸድና ከምኡ ንርኢ ማለት እዩ። ኣብ ኤጲስቆጳል እንተርኢና ግን እቲ ስልጣን ናይ መወዳእታ ስልጣን ዓሪፉ ንሪኦ ኣብ ሓደ እዩ ኣብ ማለት ሓደ እዩ። ኣብ ሕጂ ጳጳስ። ከምዚ ቨርቲካል ዝኸውን ዘሎ ማለት ወይ ከዓ ትኹላዊ። ቨርቲካል። ሓደ ኣሎ፣ ኣብ ትሕቲኡ ከዓ ኣለዉ ኢና ኣብ ንብል ዘለና። ትሕቲኡ እታ ማሕበር ኣላ ማለት እዩ። ሕጂ ንሱ ልዕሊኡ ስልጣን፣ ልዕሊ እቲ ጳጳስ ስልጣን ዘለዎ ብጀካ ክርስቶስ ካልእ የለን። ኦኬ። ተፀዋዕነቱ ናቱ ኣካውንታቢሊቲ ሲ ንኣምላኽ ጥራይ እዩ። ሕጂ እቲ ፕሬስቢተርያን ሕጂ ካብዚ ኤጲስቆጳል ብምንታይ ይፍለ? ፓስተር ሙሴ ናባኻ ከብላ እዛ። እወ፣ ቁርብተይታ ናይ ኤጲስቆጳውያን ክውስኸላ ዶ ቁርብተይ ሰብ፣ ኦኬ። ብርህ እንተበለሉ። ሕጂ ከምዚ ፓስተር ዝበሎ፣ ናይ ሮማዊት ካቶሊካዊት ብኤጲስቆጳዊ፣ ኤጲስቆፓል እዮም ዝመሓደሩ ኢልናዮም። ኣዎ። ቁርብቲ ናይ ሮማዊት ካቶሊካዊት ግን እቲ ናቶም ታሪክ እውን ንውሕ ዝበለ ዝጀመረ ስለ ዝኾነ እቲ መሓዳድርኦም እውን ጳጳስ ዝበሃል ኣሎ። እቶም ካልኦት እውን ብኤጲስቆፓል ዝመሓደሩ ጳጳስ የብሎምን፣ ኣዎ። ግን ቢሾፕ ኣለዎም። ሕጂ እታ ቀንዲ ዝጥቀሙላ ቃል ኤጲስቆጳውያን ምምሕዳር ዝወስዱ ቢሾፕ ትብል ቃል እያ። ኣዎ። እታ ቢሾፕ ትብል ከዓ ካብቲ ኤጲስኮፐስ ዝብል ቃል ኣብ መፅሓፍ ቅዱስ ዝረኽቦ ቀዳማይ ጢሞቴዎስ ምዕራፍ 3 ቁፅሪ 1 ኣለና። ኣዎ። ከምኡ እውን ኣብ ካልኦት ፅሑፋት ኣለና። እቲ ኤጲስኮፐስ ዝብል እዩ ናብ እንግሊሽ ቢሾፕ ተተርጒሙ። ሕጂ እቲ ስልጣን ናይቶም ኤጲስቆጳውያን ብሓፈሻ ኣብቶም ቢሾፓት እዩ። ማለት እቶም ቢሾፓት እቶም ዝለዓሉ ስልጣን ዘለዎም እዩ። ኣዎ። ካብኡ ናብኡ ናይ ካቶሊክ ተኸድካ ከምዚ ፓስተር ኣዎ። ዝበሎ እቲ ጳጳስ ኣሎ። ኣብ ኣንግሊካል ተኸድካ፣ ቢሾፕ እሶም እውን ኣብ ክልተ ሃይ ኤንድ ሎው ይኽፈሉ እዮም። ኣዎ። ግን ስልጣን ተዋረድ ኣለዎም፣ እቲ ቢሾፕ እዩ ዝለዓለ ማለት እዩ። ኦኬ። ስለዚ ከምዚ ክኸውን ከሎ ናይ ፕሬስቢተርያን ግን ብሽማግለ እዮም ዝመሓደሩ። እንታይ ማለት እዩ? ኣብ ቃል ኣምላኽ ንረኽቦ ብፕሪስቢተሮስ፣ ፕሪስቢተሮይ ይብልዎም እቶም ብዙሓት ሽማግለታት። ኣብ ትግርኛና ሽማግለታት ተባሂሉ ተተርጒሙ ኣሎ። ኣብ ግብረ ሃዋርያት ምዕራፍ 20 ቁፅሪ 17 ንረኽቦ ኢና። ከምኡ እውን ኣብ ቁፅሪ 20 ንረኽቦ ኢና። ከምኡ እውን ኣብ ንጢሞቴዎስ ክዛረቦ ከሎ ጳውሎስ ንረኽቦ ኢና። ኣብ ቲቶስ ንረኽቦ ኢና። ኣብ ጴጥሮስ ንረኽቦ ኢና። እቲ ሽማግለ ዝብል ኣብቲ ቀዳማይ ቋንቋ፣ ፕሪስቢተሮስ ዝብል እዩ ፅሑፍ ዘሎ። ሕጂ እዞም ፕሪስቢተርያን ዝበሃሉ እታ ዝጥቀሙላ ቃል ስትረስ ክንገብረላ ከዓ ሽማግላውያን፣ ብሽማግለ እያ ትምራሕ በታ ፕሪስቢተሮስ ሕጂ ማለት እዩ። ኣብ መንጎኦም፣ ኣዝ ኦፖዚት ንኤጲስቆጳል ስኒ ኣብ መንጎኦም፣ ሓደ ኮይኑ ዝመርሕ ሲ የለን። ኩሎም ማዕረ ዝኾነ ስልጣን ኣለዎም ንብል ኣለና ማለት እዩ ናይ ፕሬስቢተርያን? እዎ ከምኡ እዩ። ብብዙሕ ቁፅሪ እዮም ዝመሓደሩ። ሕጂ ቁርብተይ ሞር ዕሙቕ ተቢልናዮ ከዓ ዝምህሩ ሽማግለታት ኣለዎም፣ እዎ። ዘመሓድሩ ከዓ ሽማግለታት ኣለዎም። ከምዚ ናይ ኤጲስቆጳውያን ሓደ ርእሲ ኮይኑ ኣይኮነን ብስልጣን ተዋረድ። እዎ። እቲ ስልጣን ኣብ ብዙሓት እዩ ዝዓርፍ። ኣበይ? ኣብቶም ሽማግለታት። ንኣብነት ናይ ሰበኻ ጉባኤ ኣመሓደርቲ ሕጂ እቶም ሽማግለታት ናይ ቤተ ክርስቲያን እዮም። እዎ። ማዕረ ስልጣን ኣለዎም፣ ዝምህሩ ኣለዉ፣ ዘመሓድሩ ከዓ ኣለዉ። ኣብ ትሕቲኦም ከዓ ዲያቆናት ኣለዉ። ስለዚ እቲ ፍልልይ ኣብ መንጎ ኤጲስቆጶስን ኣብ መንጎ እዞም ፕሪስቢተርያን ወይ ከዓ ሽማግለውያን፣ እዎ። እቲ ፍልልዩ እቲ ሓደ እዩ ዝመርሖ፣ ስልጣን ተዋረድ ኣለዎ። ኣብነት ናይ ካቶሊክ ጳጳስ፣ ካርዲናል፣ ሄራርኪ ማለት እዩ። ኣርክቢሾፕ፣ እዎ። ቢሾፕ፣ ድሓር ፕሪስት እዎ። እናበለ ድሓር ዲያቆን እዎ። እናበለ ኸይድ። ኣብዚኦም ግን ናይታ ሰበኻ ማሕበር መራሕቲ እቶም ሽማግለታት እዮም። ኣብ ትሕቲኦም ዲያቆናት ኣለዉ። ድሓር እቲ ህዝቢ፣ እቲ ምእመን ማለት እዩ። ኦኬ። ኣብ ፓስተር መስፍን፣ ፕሬስቢተርያን ዝመሓደርሉ እታ ዘምፅዋ ቃል ካብ እዎ። ቀዳማይ ጢሞቴዎስ ምዕራፍ 5 ካብ ጥቕሲ 18 ትሒዛ ዘላ። እዎ። እንታይ ትብል? እቲ ጽሑፍ ኣብቲ ዘኽይድ ብዕራይ ኣይትእሰር ድማ፣ ንዓያይ ውዕለቱ ይግብኦ እዩ ይብል እዩ እሞ፣ ነቶም ጽቡቕ ዘገልግሉ ሽማግለታት ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ ኢሉ ይዛረብ። ካብዚኣ እዮም ኣምፂኦም። ሕጂ ብጽቡቕ ዘገልግሉ ሽማግለታትን እዎ። ምናዳ ኢሉ ካልኦት ብቓልን ብምህሮን ዝጽዕሩ ኢሉ ኣብ ክልተ፣ እቲ ከፊሉ። ሽማግለ ንባዕሉ ስኒ፣ እቶም ማሕበር ሽማግለ ንባዕሎም ሲ ኣብ ክልተ ክልተ እዮም ተመቒሎም። ዝኽፈሉ። እዋ፣ ኦኬ። ሕጂ ብኣኣ መሰረት፣ በዚኣ መሰረት እቶም ፕሬስቢቴርያን እዋ። ነቶም ሽማግለ ኣብ ክልተ ይመቕልዎ። ሕጂ እቶም ሓደ ናይ ምምሕዳር ዓይነት ዝገብሩ ሽማግለ ክኾኑ ከለዉ፣ እዋ። እቶም ሓደ ከዓ ነቲ ቃል ኣምላኽ፣ ነቲ መንፈሳዊ ነገር ዝገብሩ ሽማግለታት እዋ። ኣብ ክልተ ከፊሎም። ሕጂ እቲ ዝመርሓ ነታ ቤተ ክርስቲያን ብምልእታ ፍርቂ፣ ብምምራሕ ዝመርሑን እዋ። ፍርቂ ድማ ብቓል ኣምላኽ ዝምህሩን ሽማግለታት ናቶም ጉባኤ እዩ ነታ ምልእታ ማሕበር ዝመርሓ ማለት እዩ። ሕጂ እዞም ፍርቂ ምምሕዳር ዝገብሩ ብህዝቢ ዝምረፁ ክኾኑ ከለዉ፣ እቶም ፍርቂ ቃል ኣምላኽ ዘገልግሉ ከዓ ኦርደይን እዮም ዝኾኑ፣ ይሽየሙ ብስርዓት ማለት እዩ። ነቲ መንፈሳዊ ኣገልግሎት ክገብሩ፣ በቲ ቃል ኣምላኽ ክተግሁ፣ ነቲ ቃል ኣምላኽ ሼር ክገብርዎ፣ መንፈሳዊ ህይወት ናይቲ ማሕበር ክከታተሉ ተባሂሉ ዝሽየሙ ኣለዉ። እቲኦም ግን ንምምሕዳር ኣድሚኒስትሬሽናል ዝኾነ ናይታ ማሕበር ክገብሩ እዩ። ሕጂ ፍርቂ በቶም ሰበኽቲ፣ 50% ድማ፣ ፍርቂ ድማ እቶም ኣመሓደርቲ ብሓንሳእ ኮይኖም ሓደ ሽማግለ ጉባኤ ኮይኖም ነታ ማሕበር ይመርሕዋ ማለት እዩ። ኦኬ፣ ሕጂ እታ ከምዚ ድበልኩሞ መጀመርታ ሰለስተ ነይረን፣ እታ ራብዐይቲ ከዓ እታ ፓስቶራል ከዓኒ ድሒራ ዝመፀት እያ ኢልና። ሕጂ እተን ኤጲስኮፓል ኤንድ ፕሬስቢተርያን ፅቡቅ ጌርኩም ገሊፅኩመን ኣለኹም። እተን ኮንግሬጌሽናልን እተን ፓስቶራልን ከዓኒ ሓሓዲኹም እንተትገልፅወን። ፅቡቅ፣ ፅቡቅ። እታ ኮንግሬጌሽናል ክብላ እሞ ፓስተር ከዓ እታ ፓስቶራል ክብላ። እታ ተገሊፃ። ኮንግሬጌሽናል ከዓ ሕጂ እቲ ፍልልይ እንታይ ኢልና፣ ኤጲስኮፓል ኣብ ላዕሊ ሓደ ኣሎ። እቲ ስልጣን ኣብ ሓደ ሰብ እዩ ዝዓርፍ። ፕሬስቢተርያን እቲ ስልጣን ኣብቶም ሽማግለታት እዩ ዝዓርፍ። ሳልሳይ ኮንግሬጌሽናል እቲ ስልጣን ኣብቶም ህዝቢ እዩ ዝዓርፍ። ናይ መወዳእታ ኣውቶሪቲ ዘለዎ እቲ ህዝቢ እዩ ማለት እዩ። እዚ ክንሪኦ ከለና ኣብ ፅሑፋት ንኣብነት ኣብ Who Runs the Church ዝብል መፅሓፍ ብስቲቨን ኮወን ዝተፃሕፈ ኣብኡ ሪፈር ክንገብር እንተ ደኣ ክኢልና፣ ልክዕ ከምዚ ናይ ዲሞክራት ዓይነት ኣካይዳ ከም ዘለዎም እዮም ብባዕሎም እውን ዝእመኑ። እዚኦም ከም ኣብነት ዝኾኑና ቀዳሞት መጥምቓውያን ወይ ከዓ ባፕቲስት ንብሎም ማለት እዩ። ስለዚ ነቶም ኣብ ምምሕዳር ዝመፁ ወይ ኣብ ስልጣን ናይ ምጉሳይ ዝመፁ ዝመርፅዎም ሲ እቶም ህዝቢ እዮም። ስለዚ ናይ መወዳእታ ስልጣን ዘለዎ እቲ ጉባኤ እዩ ማለት እዩ። እዚኦም ከዓ ዝጠቕስዎ መፅሓፍ ቅዱስ እንተ ደኣ ሃልዩ፣ ከም በዓል ግብረ ሃዋርያት ምዕራፍ 6 እቶም ዲያቆናት ክምረፁ ከለዉ፣ ከምኡ እውን ጳውሎስ፣ በርናባስ ካብ ቤተ ክርስቲያን ናይ ኣንጾኪያ ክለኣኹ ከለዉ በታ ቤተ ክርስቲያን እዮም ተላኢኾም። ምዕራፍ 13 ግብረ ሃዋርያት ተመሊሶም ጸብጻብ ዝሃብዎ ከዓ ነታ ቤተ ክርስቲያን ምስቶም ሽማግለ ገይሮም ብሓንሳብ ነቲ ምእመን እዩ። ስለዚ እቲ ናይ መወዳእታ ስልጣን ዘለዎ እቲ ቤተ ክርስቲያን ምዃኑ የርእየና ይብሉ ማለት እዩ። ካልእ እውን ቤተ ክርስቲያን ኣካል ክርስቶስ እያ ይብሉ። ስለዚ ሓደ ዓይነት ዋጋ እዩ ዘለዎ እቲ ምእመን ወላ እቲ መራሒ ዝበሃል ማለት እዩ። ሕጂ ሓደ ዓይነት ዋጋ ኣለዎ ክትብል ከለኻ፣ ኣብ ስልጣን ክመፅእ ከሎ ሕጂ እቶም ህዝቢ እንዲዮም ዝመርፁ ዘለዉ ነቲ ፓስተር ክኸውን ዘሎ ንኣብነት፣ ሕጂ ክሳብ ክንደይ ንሱ ስልጣን ዘለዎ ፅባሕ ንግሆ? ኣሚን፣ ክሳብ ክንድኡ ዲሞክራሲ እንተ ደኣ ሃልይዎም ስኒ፣ ከምዚ they can fire and hire ማለት ኢና ንብል ዘለና እቶም ህዝቢ። እወ፣ ሕጂ ኣለዎ ዝተወሰነ ዓመታት፣ ንኣብነት 5 ዓመት ክኸውን ይኽእል፣ በቲ ስምምዕ ናቶም ተርማት ኣለዎ። ክመርፅዎ ከለዎ ሓንሳብ ምስ መረፅዎ በቲ ሳይን ዝገበርዎ ብሕጊ እውን ስለ ዝሕተቱ ኣይከይድን እዩ። ኣብታ መዓልቲ ምስ ኣኸለት ግን ከውርድዎ ስልጣን ኣለዎ። እቲ ፓስተር ኣብኡ ዘሎ፣ እቲ ዲያቆን ኣብኡ ዘሎ፣ እቲ ካልእ ሓላፍነት ሒዙ ዘሎ ግን ልክዕ ከምቲ ሓደ ምእመን ሓንቲ ቮት እያ ዘላቶ። ዝኾነ ቬቶ ፓወር ወይ ካልእ ካልእ የብሉ። ስለዚ በታ ተርሙ ምስ ኣኸለት እንተደልዮም ቀፅል ክብልዎ ክእሉ እዮም፣ እንተደልዮም እውን ከውርድዎ ክእሉ እዮም። ኢንትረስቲንግ። ፓስተር ዩኒቨርሳል ፕሪስትሁድ፣ እቲ ናይ ጴጥሮስ ንሕና ኩላትና ካህናት ኢና። ኩላህና ካህናት ክብል ከሎ ዋላ እቲ ሓድሽ ኣማኒ፣ ዋላ እቲ ዝጸንሐ ኣማኒ፣ ዋላ እቲ ፓስተር፣ ኩላህና እቶም መራሕቲ ሽማግለታት ኩላህና ካህናት ስለ ዝኾንና፣ ኣብቲ ማሕበር ኣምላኽሲ ሓደ ኢና ዝብል ኣተሓሳስባ እዩ ዘሎ ማለት እዩ። ሕጂ እቲ ፓስተር ልክዕ ከምቲ ምእመን ሓንቲ ቮት እያ ዘላቶ ኣብታ ምርጫ ማለት እዩ። ፍልልይ የብሉን፣ ቬቶ ፓወር የብሉን ማለት እዩ። ስለዚ እቲ ህዝቢ እዩ፣ እቲ ስልጣን ተጠቕሊሉ ሲ ኣብቲ ህዝቢ እዩ ዝወድቕ ማለት እዩ። ኣብቲ ፕራክቲካል ክትሪኦ ከለኻ ኣብቲ ናይ ባፕቲስት፣ ሉተራን እውን መብዛሕትኦም ብኸምኡ ዓይነት እዮም ዝመሓደሩ። እቲ ፕራክቲካል ክትሪኦ ከለኻ እቶም ሰበኽቲ ናይቲ ቃል ዝኾኑ በቲ ምምሃርን በቲ ጽልዋታትን ገይሮም ኢንፍሉወንስ ስለ ዝገብሮ ዋላ እቲ ውሳኔ ናይቲ ህዝቢ እውን እወ። ኣብ መወዳእታ ክውስን ከሎ በቲ ተማህሮ፣ እወ። በቲ ጽልዋ ተገብሮ እዩ ዝገብር ማለት ኩሉ ግዜ መራሒ ከም ዘሎ ኢኻ ትርኢ ማለት እዩ። እቲ ህዝቢ ኩሉ መራሒ ክኸውን ከም ዘይክእል መራሕቲ ከም ዘለዎ ትርኢ ኢኻ ማለት እዩ። ግን ባፕቲስቶም ኮንግሬጌሽናል ዝበሃሉ እቲ ስልጣን ኣብቲ ህዝቢ ከም ዘሎ ኢኻ ትሪኦ ማለት እዩ። ኦኬ፣ ቴንክ ዩ ፓስተር። You're ምስ welcome. ኣስዕብ ኣቢልካ እታ ፓስቶራል ዶ እታ ናይ ፓስቶሪያል ዝበልናያ እሳ እዋ። ኢና ሕጂ ዓንቲ ወይ ክዛረብ ከለኹ፣ እዋ። ኣርባዕተ እየን እተን ሂስቶሪካል ቸርች ጋቨርንመንት ዝተረኣያ ኣብ ታሪክ እዋ። ይበሃል ማለት እዩ። ግን እተን ዝበዝሕ እቶም ናይ መፅሓፍ ቅዱስ ተምሃሮ ግን ሰለስተ እዮም ዝብሉ። እታ ራብዒቲ ዳሕራይ ዝመፀት እያ፣ ከምቲ ዓንቲ ወይ ዝበልክዎ ማለት እዩ። እዚ እዋ። ፓስቶሪያል ሊደርሽፕ ዝበሃል ምስዚ ናይ ሪቫይቫል ናይ መንፈስ ቅዱስ ምንቅስቃስ ኣብዚ ናይ መወዳእታ ናይ 20 ክፍለ ዘመን ኣብቲ መጀመርያ ትሒዙ ዝተጀመረ እዩ ማለት እዩ። እዋ። ሽዑ ሓደ ይለዓል እሞ በዓል ራእይ ይበሃል። ቪዥን ኣለኒ፣ ራእይ ኣለኒ፣ ኣምላኽ ዝሃበኒ ኢሉ ዝለዓል በዓል ራእይ ተባሂሉ ሓደ ይለዓል ማለት እዩ። እዋ። ድሓር ኩሉ ሰብ ነቲ ንዑ እዩ ዝስዕብ ማለት እዩ። ንሱ መራሒ ኮይኑ ስልጣን ከዓ ኣብኡ እዩ ማለት እዩ። ንሱ እዩ ወሳኒ ገባሪ ሓዳጊ ንሱ እዩ። እዋ። ንሱ ካብ ኣምላኽ እናተቐበለ እዩ ነቲ ህዝቢ ዝመርሖ ዘመሓድሮ ማለት እዩ። እዋ። ተሓታትነቱ ከዓኒ ንኣምላኽ እዩ፣ ንህዝቢ ይኮነን። ተሓታትነቱ እዋ። ዝሓቶ የለን ማለት እዩ። ኣብ ትሕቲኡ ሽማግለታት ይገብር። እዋ። እቶም ሽማግለታት ሓገዝቱ እዮም። ነቲ ንሱ ዝኸዶ ዘሎ፣ ዝሪኦ ዘሎ፣ ንሱ ዘውፅኦ ዘሎ ፕላን ኣኮምፕሊሽ ክገብር ዝድግፍዎ ደገፍቲ ዓይነት እምበር ከም ኣካውንተብል ኮይኑ ክሓትዎ ዝኽእሉ ነገር እውን ኣይኮነን ማለት እዩ። ስለዚ እቲ ስልጣን ኣብቲ ፓስቶሪያል ዝብል ሊደርሽፕ እቲ ስልጣን ኣብቲ ፓስተር እዩ፣ ኣብቲ መራሒ፣ እዋ። ኣብቲ በዓል ራእይ ተባሂሉ ዝፅዋዕ እዩ። ንዕኡ ዘምፅዎ መደገፊ ዝኾኖም ቃል ኣምላኽ ከዓ እንተርኢናዮ ካብ መፅሓፍ ቅዱስ ብፍላይ ካብ ብሉይ ኪዳን፣ ሙሴ መራሒ ከም ዝነበረ፣ ልክዕ ሙሴ ራእይ ከም ተዋህበ፣ እዋ። በዓል ራእይ ከም ዝነበረ ሙሴ ኣነ ከዓ ከምኡ ማለት እዩ ኢሎም ምስኡ ሪሌትድ እናገበሩ መፅሓፍ ቅዱሳዊ ዝደገፎ ከም ዝኾነ ገይሮም እዮም ዘቕርብዎ ማለት እዩ። እዋ። ኣብ ታሪክ ናህና ናይ ፔንቴኮስታል ናይ ኤርትራውያን ቸርች እንተርኢናዮ እዚ እዩ ነይሩ እቲ ኣካይዳና። ሓደ በዓል ራእይ መብዛሕትኡ ማለት እዩ፣ ኩሉ እኳ ክኸውን ክንጋገይና ኩሉ እንተኢልና ግና መብዛሕትኡ፣ እዋ። ፓስተር ኮይኑ ክመርሕ ከሎ በዓል ራእይ ይበሃል። ንሱ እዩ መራሒ፣ ንሱ እዩ ምስ ኣምላኽ ዝራኸብ፣ እዋ። ተፀዋዕነቱ ንኣምላኽ እዩ። እቶም ሽማግለታት ከዓ ሓገዝቱ እዮም። ነቶም ሽማግለታት ተርም ኣለዎም። እዋ። ኣብ ዝኾነ ግዜ ክወርዱ ክሰዓሩ ክእሉ እዮም። ንሱ እዋ። ግና ዝስዕሮ የለን። በቃ ኩሉ ግዜ ስልጣን ኣብኡ እዩ ማለት እዩ። ሕጂ ምዛ ናይ ኤጲስቆጳል ትመሳሰል ትመስል። ምስኣ ጌርካ ዶ ተብርሃልና? ሕጂ ናይ ኤጲስቆጳል ስኒ ቨርቲካል እያ ክትብሉ ንፀኒሑ። Exactly. ማለት ሓደ ኣሎ ብላዕሊ፣ ኣብ ትሕቲኡ ከዓ ኣለዉ። ሕጂ እዛ ናይ ፓስቶራል ከዓስ ከምኡ ትመስል እሞ እንታይ ዘመሳስለን ነገር ወይ ምስ ዝፈላለየን ናይ ነገር ክልቲአን? ኤጲስቆጳል ከምዛ ዝበልካያ ልክዕ ትመሳሰል እያ። ኣብቲ ኣመሓድራ እንተርኢናዮ ከምቲ ዓንተ ወይ ዝበሎ እቶም ካርዲናልስ ኣለዉ፣ እዋ። ተወሰነ ስልጣን ኣለዎም። እቶም ድሕሪኦም ዘለዉ ኣለዉ። እቲ ኣመራርሓ ናይ ናታቶምን እቲ ናይ ፓስቶሪያል ኣመራርሓ እንተርኢናዮ ግን እዋ። እቲ ሂስቶሪካሊ ኩሉ እቲ ፋውንዴሽን ኣመፃፅኡ ኩሉ ሶሊድ ዝኾነ ነገር ኣለዎ። እዚ ናይ ፓስቶሪያል ግን ሶሊድ ዝኾነ ነገር የብሉን። እንተሪኢኻዮ እቲ ፓስተር እንድሕር ደኣ ከም ገለ ተዓንቂፉ ሞይቱ ወይ ወዲቑ ወይ ገዲፍዎ ወይ ዝኾነ ዓይነት እንተ ደኣ ኮይኑ እዋ። እታ ማሕበር ብምልእታ የላ ኣይትቕፅልን እያ። ምኽንያቱ ምኽንያቱ ንሱ እዩ ነይሩ በዓል ራእይ። ንሱ እዩ ጀማሪያ፣ ገባሪያ፣ እዋ። ኣመሓዳሪያ፣ መራሒያ እሱ ስለ ዝጸንሕ እዋ። ንሱ እንተ ደኣ ኣልጊሱ፣ ኣብ ኣሜሪካ ተራእዩ፣ እዋ። ኣብ ካልእ እውን ርኢና ኢና። እሱ እንተልጊሱ እታ ማሕበር ብትን ክትብል ከላ፣ ሰበብ ብመገዱ ነናብ ካልእ ቦታ ክኸይድ ከሎ እዩ፣ እዋ። ዝረአ። ኣብቲ ናይ ኤጲስቆጳል ተኸይድና ግን ኣይከውንን እዩ ከምኡ። ይትካእ ደኣ እምበሪ፣ እዋ። እቲ ህዝቢ ፋሕ ኣይብልን። እዋ። ኣብዚ ናይ ፔንቴኮስታል ተርኢናዮ ግን እቲ ፓስተር እንድሕር ተየለ እቲ ካልእ ኩሉ ፋሕ ክብል ከሎ ኢና ንሪኦ ማለት እዩ። ስለዚ that's why እዩ ሕጂ እቲ ናይ ፓስቶሪያል ሊደርሽፕ ተባሂሉ ተፀዊዑ ክኸይድ ዝፀንሐ፣ እንተ ደኣ ርኢናዮ ኣብዚ ዓዲ ሕጂ እቶም እዚ ናይ ካሪዝማቲክ ሙቭመንት እቶም ሰባት ምስ ረኣይዎ እቲ ካይዳ ኣብቲ ሂስቶሪካሊ እውን ብዙሕ መሰረት ዘይብሉ ስለ ዝፀንሐ ተመሊሶም ገሊኦም ናብ ፕሬስቢተርያን ተመሊሶም ገሊኦም ናብ ኮንግሪጌሽናል ተመሊሶም ገሊኦም ናብ ኤጲስኮፓል ዓይነት ይምለሱ ምምሕዳር ኣለዉ። ይኸዱ ኣለዉ ማለት እዩ። ኩሎም እኳ እንተዘይኮኑስ እቲ መገዲ ግን ሕጂ ንሪኦ ዘለና ከምኡ እዩ ማለት እዩ። ስለዚ እቲ ፓስቶሪያል ዝብል ሓደ ሰብ እዩ እቲ መራሒ፣ እቲ ስልጣን ከዓ ዳርጋ 100% ኣብኡ እዩ ዝዓርፍ። ኣብኡ እዩ ዝዓርፍ። እሱ እዩ። ባጀት ይስልዕ። ምክንያቱ ቪዥነር እሱ እዩ፣ ከምዚ ክኸውን ኣለዎ ይብል። ሰባት ይሸይም። ኩሉ ነገር ዝገብሮ ንሱ እዩ ማለት ኩሉ ባዕሉ ይገብሮ። ኩሉ ባዕሉ ይገብሮ። Thank you, thank you ፓስተር። ቅድሚ ምውዳእና ፓስተር ሙሴ ተወሳኺ ሓሳብ እንተ ደኣ ሃልይካ ሕፅር ኣቢልካ መጠቕለሊ ክትገብረልና። ያ፣ ብፍላይ ብዛዕባ እታ ኤጲስቆጶሳውያን ወይ ከዓ ኤጲስኮፓልን ብዛዕባ እዚ ናይ መወዳእታ ኣብ መጀመርያ 20 ክፍለ ዘበን ተቐልቀለ ዓይነት ምምሕዳር፣ ፓስቶራል ክንብል ከለና ሓደ ሰብ ፓስተር ኮይኑ ዝመርሓ ንሱ በዓል ራእየ ከምቲ ዝበሎ ኩሉ ፓስተር ማለት እዩ። ሕጂ ብዛዕባ ፍልልይ ኣለዎ። ኣብዚ ፓስቶራል ሕጂ ዝመፀ እቲ ቸክ ኤንድ ባላንስ የብሉን። በዓል ራእይ ንሱ እዩ ስፒሪቹዋል ዓይነት እግዚኣብሔር ዝዛረቦ። ስለዚ ንሱ እዩ ዝመርሕ፣ ንሱ እዩ ዝገብር። እንተተጋገየ እውን ንሱ ንኣምላኽን እዮም። ሰብ ግን ስለ ዝጋገ እቶም ሃዋርያት እውን ቸክ ኤንድ ባላንስ ዝገብሩ ነይሮም ኣብቲ ቀዳማይ ክፍለ ዘመን። ሶ ከምዚ ኣሎ ማለት እዩ። ናይቶም ኤጲስኮፓል ወይ ኤጲስቆጳሳውያን ግን ብታሪክ ክንሪኦ ከለና ትሬስ ባክ ገይሮም ንድሕሪት እናተመለስካ እንተኸይድካ ክሳብ ካልኣይ ክፍለ ዘበን ከም ዝነበረ እዩ። እቲ ማፃፅኡ ኣብተን ማሕበራት ዝነበራ ሽዑ ንኣብነት ኣብ ኢየሩሳሌም ንበሎ፣ ኣብ ማሕበራት ገላትያ ዝነበራ፣ ኣብ ሮም ዝነበረት እንተ ደኣ ኸድና፣ ንኣብነት ኣብ በዓል ማሕበራት ገላልያ፣ ደቡብ ገላትያ እንተኸድና፣ ኣብ ሓንቲ ፕሮቪንስ ወይ ከዓ ኣውራጃ እተን ቤተ ክርስቲያናት፣ እተን ናይ ሰበኻ ማሕበራት ይበዝሓ ዶ? እናበዝሓ ምስ ከዳ፣ እታ ብርቱዕ ዝኾነ ህዝቢ ወይ እውን ፍልጥቲ ከተማ ዝኾነት፣ ኣብኣ ዘሎ ጓሳ ቢሾፕ እዮም ዝብልዎ፣ ኤጲስቆጶስ ማለት እዩ። ራእይ ማለት እዩ፣ ብላዕሊ ኮይኑ ዝርኢ። ናይታ ፍልጥቲ ነተን ኩለን ማሕበራት ንኣሽቱ ዘለዋ ራእይ ናተን ይኸውን፣ ራእያይ ኦቨርሲየር ኤጲስቆጶስ ይኸውን ማለት እዩ። ስለዚ ካብኡ እዩ እቲ ታሪክ ዝጅምር ናይዞም ኤጲስቆጶሳውያን። ካብኡ ሓሊፎም እውን ካብቶም ሃዋርያት እናተወራረሰ ዝመፀ ዓይነት ኣመሓድራ እዩ ዘለና። እቲ ቢሾፕ ኦፍ ሮም ዝብልዎ እቲ መጀመርያ ዝጀመረ ሲ በቶም ሃዋርያት ሊንክ ከም ዘለዎ፣ እቶም ናይ መወዳእታ ሃዋርያት ንሓደ ቢሾፕ ሸይሞም፣ እቲ ሓደ ቢሾፕ ንኻልእ፣ ከምኡ እናበለ፣ ከምኡ እናበለ፣ ሕጂ ሮማዊት ካቶሊካዊት ንኣብነት ተርኢናያ፣ እዚ ሕጂ ዘሎ ጳጳስ ሲ ትሬስ ባክ ተጌርካዮስ ካብቶም ሃዋርያት እናተሸመ ዝመፀ ሓደ ሰብ እዩ። ጴጥሮስን ጳውሎስን። ካብኡ ሓሊፎም እውን ቪከር ኦፍ ክራይስት ይብልዎ፣ ወኪል ናይ ክርስቶስ ኣብ ምድሪ ማለት እዩ። ስለዚ እቲ ታሪኾም is pretty solid፣ ትርር ዝበለ እዩ። እዚ ፓስቶራል እዚ ሓደ ሰብ ዝመርሖ በዓል ራእይ ግን ሕጂ ኣብ ምጅማር ናይ 20 ክፍለ ዘበን ምስቲ ናይ ምንቕቓሕ ናይ መንፈስ ቅዱስ ምምጻእ ዝበሃል ዝመጸ እዩ። ስለዚ እዚ ዓቢ ፍልልይ ኣለዎ። ጎይታ ባረኽኩም ፓስተር ሙሴን ፓስተር መስፍንን። ምሕደራ ቤተ ክርስቲያን ስነ መለኮታዊ ድዩ ኣይኮነን ዝብል ርኢና ኣለና። ከምኡ እውን እንታይ እንታይ ዓይነት ቤተ ክርስቲያናት ወይ ድማ ኣመራርሓ ናይ ቤተ ክርስቲያን እንታይ እንታይ ነይሩ ክሳብ ሕጂ ዝተረኣያ ኣርባዕተ ርኢና ኣለና። እቲ ፍልልይ እውን ርኢና ኣለና። ኣብ ድመጽእ ከዓኒ መጽሓፍ ቅዱስ ብዛዕባ ምሕደራ ሰበኻ ማሕበር እንታይ ይብል? ሓደ ብሓደ ክንደዮ ኢና። መን እዩ ኸ ዝመርሓ? ምስዚ ኩሉ ክንብሎ ዝጸናሕናን መጽሓፍ ቅዱስ ዝብሎም በብሓደ ክንርእዮ ኢና። Thank you so much። እንደገና ፓስተር ሙሴ፣ ፓስተር መስፍን፣ ጎይታ ባረኽኩም። Thank you፣ ተመስገን። ዝኸበርኩም ተኸታተልትና፣ ክሳብ ዝመጽእ ንራኸብ፣ እግዚኣብሔር ይባረኽኩም። የቐንየልና።